ኣብ ዝተፈላለዩ ከባቢታት ሃገርና ዓመት መጽ ኣብ እዋን ክረምታዊ ዕረፍቲ ወፍሪ ክረምታዊ ልምዓት ተማሃሮ ከም ዝካየድ ይፍለጥ كم أكل نايزي كاب شمونتا حملة جميرو أبزوا مأكل كايت سنحة وفري كرمتاو لمعت تمهارو تزازيم اللهم برهان عند مسألة زدال واتساب يسعب أبزوا مأكل بوفر كرمتاو لمعت تمهارو كسلاسل سنحة أمعك أب حامد ماين كموين كال نتفتات زتوكورة نحد ورح عمام بشمونتا نحاسب بوقعي تزازيمو ኣብ ጨንፈር ሚኒስትሪ ትምህርቲ ዞባ ማዕከል ሓላፊ ወፍሪ ክረምታዊ ልምዓት ተምሃሮ አቶ አብርሃም በርሄ ነሪና ብዛሃቦ ሓበሬታ በቲ ኣብ 43 ነቁጣታት ብዝተዘርግሑ ልዕሊ 7,000 ተምሃሮ ዝተሳለጠ ስራሕ ልዕሊ 80,000 ጎዳጉዲ ብምኹዓት ኣስታት 55,000 ፈልስታት ክትከል እንከሎ 40,000 ኣግራብ ከም ተኾስኮሰ ከምኡውን ልዕሊ 100,000 ሜትር ቅናታዊ ዛላ ከም ተሰርሐን ኣስታት 70,000 ከም ተጸገነን አብርሂቡ እቲ ቀንዲ ስራሓትና ኣብ ሓመድን ማይን ምዕቃብ ዝተመርኮሰ እዩ ኣብዚ ኮይኑ ጎን ናይዚ ከዓ እቲ ቀንዲ ክነተኮርሉ ዘለና ኣብ ሆስፒታላት እቲ ጽሬት ዝካየደሉ ጎን ከዓ መኮስኳስ ናይ ኣትክልቲ ኣብቲ ሆስፒታላት ዝርከብ ብዘይካ እዚ ከዓ ኣብ መኮስኳስ ጎደናታት ናይ ከተማና ማለት እዩ ክካየድ ጸኒሑ ኣብ ርእሲኡ ናይ ድሕነት ትራፊክ ስራሓት ከነሰላስል ጸኒሕና ማለት እዩ ወፋሮ ብዘካዚ ሓመድን ማይ ናይ ምዕቃብ ንጥፈታት ኣብ ምጽፋፍ ሰነዳት ትራፊካዊ ስራሓትን ጽገና ንብረትን ኣብ ዝኣመሰሉ ዕማማት ከም እተሳተፉ ዝሓበረ አቶ አብርሃም ጨንፈር ሚኒስትሪ ትምህርቲ ዞባ ማዕከል ነቶም ተምሃሮ ንምትብባዕ 1.5 ሚልዮን ናዕፋ ወጻኢ ከም ዝገበረ ኣነጺሩ ካብ 94 ንድሕሪ መጺና ኣብ 94 ክሳብ 2003 ዝነበረሉ ግዜ ተምሃሮ ካብ ገዝኦም ወፂኦም ናብ ዝተፈላለዩ ዞባታት እንዳተንቀሳቀሱ ዝኸድሉ ዝነበረ ግዜ እዩ እሱ ናቱ መድረኽ ነይርዎ እዩ ጽቡቕ ውጽኢት ከዓ ነይርዎ እዩ ብድሕሪኡ እውን 2004 ጀሚርና ክሳብ 2005 ከዓ ነፍሲ ወከፍ ዞባ ኣብዚ ዞባ ብሓደርቲ እንዳንቀሳቀሰት ሓያል ስራሓት እውን ክካየድ ጸኒሑ እዩ ብድሕሪኡ ካብ 2007 ክሳብ 2010 ዝነበረ መድረኽ ከዓ ኣብ ከባቢኦም ተምሃሮ እንዳሰርሑ ክሰናሰል ጸኒሑ ብዛዕበየ ግን ካብ 2010 ጀሚርካ ክሳብ 2014 ኣብ ዞቦኦም ኮይኖም ብሓያል ብዝሒ ዘለዎ ኣብ ርሑቕ ከባቢታት ከዓ በአውቶቡሳት ተንቀሳቂሶም ኣዝዩ ኣድማዒ ዝኾነ ስራሓት ክሰላሰል ጸኒሑ ካብ ኣዋሃቲ ናይቲ መደብ መምህር ከሰተ ምስግና ኣብ ዝሃቦ ሓበሬታ ድማ እቲ ወፍሪ ኣብ ርእስቲ ኣብ ልምዓታዊ ገስጋስ ዘለዎ ኣገዳስነት ባህሊ ዓያይነት ኣብ ተምሃሮ ኣብ ምኹስኳስን ሓድሕዳዊ ሓልዮትን ፍቕርን ኣብ ምስራጽ ልዑል ኣስተዋጽኦ ከም ዘለዎ ሓቢሩ ተሳተፍቲ ተምሃሮ ኣብ ዝሃቦ ርእይቶ እቲ መደብ ኪኖቲ መሬት ናይ ምልማዕን ፍግረ መሬት ናይ ምክልኻልን ተርኡ ብሓባር ናይ ምስራሕ ልምዲ ኣብ ምጥራይ ከም ዝሓገዞም ገሊጾም ኣብ ዞባ ደቡብ ብልዑል ተወፋይነት ህዝብን መንግስትን ዝሰላሰል ዘሎ ልምዓታዊ መደባት ንራእይ ብልጽግቲ ኤርትራ ዘስምር ምዃኑ ዑደት ዝገበሩ ነበርቲ ዞባ ማእከል ገሊጾም እቶም ካብ ንኡሳን ዞባታት 4 ኣስመራ ኣኽራን ትራቨልን ዝተዋጽኡ ልዕሊ 500 ነበርቲ ነዚ ዝገለጹ ብ9 ነሓሰ ኣብ ዞባ ደቡብ ንዝርከባ ዲጋታት ዓዲ ለጎን ምስላምን ድሕሪ ምዕዛብ እዮም ውሕስነት መግቢ ብዘይ ውሕስነት ማይ ክጭበጥ ኣይክእልን እዩ ዝበሉ እቶም ነበርቲ ምስራሕ ናይቲ ከዘንቲ ማያት ንዝካየዱ ሕርሻዊ ንጥፈታት ናህሪ ከም ዝውስኸሉ ዘለዎም ጽኑዕ እምነቶ ብምግላጽ እዚ ከቢድ ወጻን ልዑል ህዝባዊ ተወፋይነትን ዝሓትት ዘሎ ስራሓት ውጽኢት ድሮ ክንጻባርቕ ጀሚሩ ምህላው አብርሃም ንሳቶም ኣብ መወዳእታ ዓበይቲ ፕሮጀክትታት ልምዓት ኣብ ዝካየደሎም ቦታታት ተመሳሳሊ ዑደት ምውዳብ ኣብ ምንጽብራቕ ትዕዮ ዘለዎ እጃም ቀሊል ከም ዘይኮነ ብምሕባር ንዝሰላሰሉ መደባት ልምዓት ንምድንፋዕ ዘለዎም ቁርብነት ኣረጋጊጾም
ኣብ ንዞባ ፎሮ ተመሓላለፍቲ ሕማማት ንምግታእን ንምውጋድን ውሁድ ኮማዊ ንጥፈታት ክድንፍዕ ሓላፊ ጨንፈር ሚኒስትሪ ጥዕና ኣብ ዞባ ሰሜናዊ ቀይሕ ባሕሪ ዶክተር ዮሃንስ ከሰተን ተወከልቲ ጥዕና ኣብ ዝገበሮ ሰሚናር ኣዘኻኺሮም ዶክተር ዮሃንስ ኣብ መግለፂኡ ሕማም ዓሶ ምስ ወቕታዊ ክሊማ ኣብ ንኡሳን ዞባታት ፎሮን ጊንዳዕን ስለ ዝቀላቀል ሚኒስትሪ ጥዕና ምስ መሻርክቱ ብምውሃድ ንምቁፅፃሩ ቀጻልን ዕቱብን ጻዕሪ ከም ዘካየድ ብምሕባር ንዝበለፀ ውፅኢት ህዝቢ መፈረይ ጣንጡ ዝኾነ ጎዳጉዲ ክደፍን ብብዝሒ ማይ ኣብ ዝፈሰሉ ከባቢታት ድማ መድሃኒት ክንፀገሉ ከም ዝግባእ ገንዚቦም ሓላፊ ማእከል ጥዕና ንዞባ ፎሮ ነርስ መርሃዊ ሓድጎ ብግዲኡ ተመሓላለፍቲ ሕማማት ንምጥፋእ ቀጻሊ ኣስተምሮ ከም ዝውሃብ ፅሬት ከባቢ ንምርግጋጽ ድማ ህዝቢ ዞባ ሰሙናዊ ማእቶታዊ ንጥፈታት ከም ዝሰላስል ብምሕባር ንመከላኸሊ ተባሂሉ ዝውሃብ ናሙስያ ብጥንቃቐ ክተሓዝን ኣብ ግቡእ መዓላ ክውዕልን ኣዘኻኺሮም ተሳተፍቲ ብወገኖም ዜጋታት ጥዕንኦም ንኽዋስ ሚኒስትሪ ጥዕናን ዘካየዶ ዘሎ ጻዕሪ ብምምጓስ ብወገኖም ኣብ ዝካየዱ ንጥፈታት ኣበርክቶኦም ንምዕዛዝ ድልውነቶም ኣረጋጊጾም ኣመሓዳሪ ንዞባ ፎሮ ኣቶ ዳዊት እምባየ ድማ ሕማም ዓሶ ንምክልኻልን ንምውጋድን ቀጻሊ ጻዕሪ ከም ዝሓትት ብምብራህ ነዚ ንምዕዋት ውሁድ ኮማዊ ዕማም ንምርግጋጽ ሓያል ጻዕሪ ከም ዝካየድ ሓቢሮም ኣብ ዝተፈላለዩ ከተማታት ጀርመን ዝቕመጡ ዜጋታት ልዕሊ 11,300 ዩሮ ንመናበይ ስድራ ስዋኣት ከም ዘበርከቱ ካብ ሚኒስትሪ ዕዮን ሰብኣዊ ድሕነትን ዝበፅሐና ሓበሬታ ኣመልኪቱ بمسارة حبريتا محبر متحجاز توبينغانن كبابيان 7,200 يورو محبركم إيرتران نبرتي مانهايم 11,905 يورو هماد إيج أنفر جيسن 11,200 يورو كمون أبكتما هامبورغ تركب 20 كلتن زيغاتا زحافت حضرنا أيرس عنان استبهلت كجلة 11 يورو أبركيتهم اتم زيغاتات أب ذهبوا أريتو اتيز قبروا حجز حلنا وعرفتين مركب بر مسموسا سماعتات يدارجي إلهم كم زي أمن قليصهم إذا خمسين كله سدرابيت أتو استيفانوس جبر مريم نمتسكري حفتهم زفان جبر مريم زحسبه 10 نقفة نمعكن حدري سماعتات كم زوفيو اتي حبريتها وسيخو عملكيتهم حزبي عسران كلتن ممحدارات كبابي نوزوبا عدو خلال علي كلتا شحن 700 صمديا بعرب موفار لعلي 900 هكتار قرهو سدرا سواتن صقومات وقناتن بوفرا كم زحرسه حلافي قدفة نوزوبا أتو دانيال دستحبيرون حزبي زوصلو تبقسو مرأة نايتي نسماتاتو زلو أخبرات مخانوز تغسي أتو دانيال بز مسارت عمت تماساسال نتفتات كم السلاسل بمحبار زخبور بهالزينا تورارسه يخيد مهلاوت زيادة زحقوس مخانو قليصهم زقبر زول الحاجزات كبار حدرن ايتهم مثل حزبنا هاجرن بجاز حلوف سماتات مخانو زحبرات أما حداريت من محدار كبابي عد عخيلو ويزورو أرقاش أرايا كينوتي أب وقت محرس زقبر متحجاز أب علتها ونتفتاتهم من لعول حجز حزبي كم زي في اليوم عبريهم عجز تجبر لهم سدرا سوا قدما عبر ستي منجستي بمزجبر لهم دقة في النبيوتن حزبون بقت عليك تحججزهم بمجلات كبيرة من تحبينهم من ينبرخم جلوا وجلسهم تساتفتي نايتو وفرا بجديهم محبن محجز سدرا سوا حلف نتمنى حبرة سبكم زخنا بمبرة أبكوا بيوم نزر كابو سدرا سوا زجبر وحجزات من فسوي عقبت كم فترة لهم جلسهم